ኣለኹ ኩሉ ሰላም ድዩ? ኣብ ዘለኹሞ ብሰላምን ጥዕናን ክትህሉ በዓል ትምህርቲ ተስፋኤ ሓፍትኩም ፍሩታይ ምናልባት ቶም ሓደሽቲ ሕጂ ዝኣተኹም ሎም መዓንቲ ሒዘልኩም መፀ ዘለኹ ከምቲ ቓል ዝኣተኽዎ መሰረት ብዛዕባ ድራይቪንግ ወይ ከዓ ናይ ቃል ፈተና ናይ መኪና ክሕግዘና ዝኽእል ቺትሺት ወይ ከዓ ከምዚ ብብዝሒ ዝደጋገማ ሕቶ ወይ ከምዚ ፅሟቕ ዓይነት ሳዋሪ ዓይነት ሒዘ ቀሪበ ኣለኹ። ነቶም ኣብ ካልእ ሃገር ኮንኩም ናይ ካናዳ ፕሮሰስ ትፅበዩ ዘለኹም ብፍላይ ናይ ኣልበርታ እዩ ሕጂ ሒዘ ቀሪበ ዘለኹ ኣነ ኣብ ኣልበርታ ስለ ዘለኹ ማለት እዩ። ሓደ ዓይነት ድ ምስቲ ካልእ ፕሮቪንስታት ኣይኮነን ርግፀኛ ኣይኮንኩን። ምናልባት ትፈልጡ ሰባት ኣለኹም ክትሕብሩ ንትኽእሉ ኢኹም ኣብ ኮመንት ሴክሽን ፅሓፉልና። ምክንያቱ ንኩሉ ተኮይኑ ኩሉ ምእንቲ ክጥቀመሉ ብሓፈሻ ግን እዚ ናይ ኣልበርታ ሒዝ ቀሪበ ዘለኹ ብብዝሒ ናይ ቃል ኮይኑ ብብዝሒ ኣብ ፈተና ዝደጋገም ዓይነት ሕቶ ወይ ከዓ ከም ፅሟቅ ሳዋሪ ክነፅላ ዝሕግዘና እዩ። ተወሳኺ ከዓ ክህባ ዝደሊ ሓበሬታ ኣብዚ ሕጂ እዚ ማለት ኩሉ እቲ ናይ ቃል ፈተና እዚ እዩ ማለት ጥራሕ ኣይኮነን። መፅሓፍ ኣሎ፣ ታቤላታት ኣሎ ክነፅንዖም ዝግባአና፣ ሴማፎሮ መብራህትታት ኣሎ ክነፅንዖም ዝግባአና፣ ኣብ ሰርክል ንመንቀዳም ነትህብ ወይ ከዓ ኣብ ኬዛት ማለት ከምዚ ኣብ ምስእሊ ገይሮም ኣብ ከምዚ ዓይነት ኣንጎሎ መን ቀዳምነት ዝውሃቦ ኣብ ኣንኮንትሮል ዝኾነ ወይ ከዓ ዝኾነ ምልክት ወይ ታቤላ ዘይብሉ ፅርግያ ንመንቀዳምነት ህብ ገለ ዝብል ብኬዛት መልክዕ ዘቕርብዎ ሕቶታት እውን ኣሎ። ስለዚ እታ መፅሓፍ ምርኣይ ክህልየና እዩ። ብዝሰፍሐ እታ መፅሓፍ ኦንላይን ትረኽብዋ ትኽእሉ ኢኹም። ናይ ካናዳ ናይ ክላስ 7 ድራይቪንግ ናይ ቃል ገሊልኩም ሰርች ተጌርኩም መፅሓፍ ኢልኩም ማለት እየ ሰርች እንድሕር ኣ ጌርኩም ትረኽብዎ ትኽእሉ ኢኹም ኦንላይን ብነፃ ኣሎ። ኣብ ርእሲኡ ከዓኒ ከምዚ ሕጂ ዝበልኩዎ ቺትሺት ወይ ከዓ ሓፂር ነቲ ሕቶታት ከዳልወካ ዝኽእል ወይ ብብዝሒ ኣብ ሕቶታት ዝደጋገም ዓይነት ሕቶታት ከዓኒ ብሕፅር ዝበለ ተርጉሙ ከቅርቦ ፈቲነ ኣለኹ። ያ ነዚ መስሊ ናይ ሎም ዓንቲ ትሕዝቶ ምናልባት ነዛ ሓበሬታ ክህበ ይመፅ ኮመንት ላይክ ሼር ሳብስክራይብ ምግባይ ከዓ ኣይትርስዑ። ብፍላይ ታምስ ኣፕ ላይክ ግበሩ ሼር ግበሩ ከዓ ብፍላይ ኣሕዋትና ናብዚ ዝመፁ ኣብቲ ዘለዎ ኮይኖም ክጥቀምሉ ምእንቲ ዋላ እውን ኣብዚ ዘለኹም ኒው ካመርስ ዲኹም ዋላ ከይትፈተንኩም ፀናሕኩም ኣሕዋተይ ንኽትፍተኑ ነዚ ኣፅኒዕኩም ተኣቲኹም ሞር ክቐለልኩም እዩ። ስለዚ ያ ነዚ ዝመስል ነይሩ ናይ ሎም ዓንቲ ትሕዝቶይ ንዓይ ሎም ዓንቲ ኣብዚ ከኣክልን እዩ። ምክንያቱ በብክፋል ጌራ ኢና ክነቕርቦ። ስለዚ እዚኣ ናይ ኩለን መእተወይት ክትከውን እያ ማለት እዩ። ምሳይ ኣብ ዝቕፅል ግዜ ብካልእ ትሕዝቶ ናይ መደብና ኢና ክንረኸብ። ስለዚ ሰናይ ምክትታል እንድ ሰላም ቅነ ብሰላም ይረኸበና። ሓራይ ኣብዛ ናይ ቀዳሚቲ ዘ ቤዚክ ስፒድ ሊሚት ኣውትሳይድ ሲቲ ታውን ኦር ቪሌጅ ኦን ፕራይመሪ ሃይዌይ ኢዝ 100 ኪሎ ሜትር ፐር ኣወር ይብለና ኣሎ። እቲ መሰረታዊ ዝኾነ ናይ ሃይዌይ ፍጥነት ሲ 100 ኪሎ ሜትር ኣብ ሰዓት ይብለና ኣሎ። ኤ ሲንግል ሶሊድ ዋይት ላይን between driving lanes in an urban area means lane changing is not permitted. እንድሕር ደኣ ብፃዕዳ ሕብሪ ዝተለኸየ ትኽ ዝበለ መስመር ኣሉ ኮይኑ ኣብ መንጎ ፅርግያ ማለት እዩ ነታ ከምዚ ላይን ምቅያር ኣይፍቀድን እዩ ማለት እዩ። ንኣብነት ሓንቲ ፅርግያ እንድሕር ኣርባዕተ መንገድታት ኣለዋ ኮይኑ ሕጂ ንኣብነት ንሓንቲ ፅርግያ ኣርባዕተ ላይናት እንድሕር ኣለዋ ኮይኑ ተንክልተ ናብቲ ሓደ ዳይሬክሽን ተንክልተ ከዓ ናብቲ ኣንጻር ዳይሬክሽን ድሕር ከዳ ኣለዋ ኮይነን ኣብ ማእኸል ናይ ተንክልተ ናብ ሓደ ዳይሬክሽን ዝኸዳ ዘለዋ ፅርግያ ፃዕዳ ኣብ መንጎ ዘሎ ላይን ማለት እዩ ብፃዕዳ ሕብሪ ዝተለኸየ ትኽ ዝበለ ዘይተቆራረፀ መስመር እንተረኣ ኮይኑ ላይን ኣብቲ ፀኒሕካ ናብቲ ምቕያር ኣይፍቀድን እዩ ይብለና ኣሎ ማለት እዩ። ቁጥር 3 ወይ ናይ ቬሂክልስ ራይት ታይርስ ትራቨል ኦፍ ፔቭስ ፖርሽን ኦፍ ሮድ ዩ ማስት ኪፕ ኤ ፊርም ግሪፕ ኦን ዘ ስቲሪንግ ዊል ኤዝ ኦፍ ዘ ጋዝ ፔዳል ኤን ዘን ግራጅዋሊ ሪተርን ቱ ዘ ፔቭድ ፖርሽን ኦፍ ዘ ሮድ ዌይ ይብለና ኣሎ።
ሓንቲ መኪና እንድሕር ደኣ ኣብ ከምዚ ማርሻ ቤሊ ዓይነት ማርሻ ቤሊ ናይ መንገደኛ እኳ ዘይኮነስ ከምዚ ውፅእ ኢልካ ትኸደሉ ዓይነት ከምዚ ማርሻ ቤሊ ዓይነት እንድሕር ከምዚ ውፅእ ኢልካስ ካልእ ፓርት ናይቲ ፅርግያ እንድሕር ደኣ ኣሎ ኮይኑ ኣብኡ እንዳኸድካ ከለኻ እንድሕር እታ መኪና ካብቲ ትኸደሉ ዘለካ ማርሻ ቤሊ ዓይነት ማለት እዩ ካብኡ እንድሕር ወፅያት ካስ እዩ ዝብል ዘሎ እንድሕር ካብ ላይ ወፅያት ካስ ነቲ ስቴርሶ ኣጥቢቕካ ብምሓዝ እቲ ናይ ጋዝ ትህበሉ ወይ ከዓ ፍሬኖ ቁሩብ ግድፍ ኣቢልካ ማለት እዩ ድሓር ቀስ እናብልካ ናብቲ ማርሻ ቤሊ ዝመስል ዘሎ ትኸደሉ ፀናሕካ መንገዲ ክትምለስ ትኽእል እዩ ዝብለና ዘሎ ቁፅሪ 4 ዲሰለሬሽን ሌን ኢዝ ኤ ሌን ዌር ቬሂክልስ ረዲስ where vehicles reduce speed when exiting a highway ብለና ኣሎ ዲሰለሬሽን ሌን ዝበሃል ወይ ከዓኒ ፍጥነት መቐነሲ ላይን ዝበሃል ኣብ ሃይወይ እንዳኸድና ብሃይ ስፒድ ክንከይድ ፀኒሕና ካብቲ ሃይወይ ክንወፅእ ምስ ንደሊ ፍጥነትካ እንዳቐንስካ ትእልየሉ መንገዲ ኣሎ እሱ ከዓ ዲሰለሬሽን ሌን ይበሃል ማለት እዩ ምክንያቱ ኣብ ሃይወይ ብልዑል ፍጥነት ክንከይድ ፀኒሕና ካብ ሃይወይ ክንወፅእ ከለና እቲ ካብኡ ወፃእ ዘሎ ፅርግያታት ፍጥነቱ ዝቐነሰ ክኸውን ስለ ዝኽእል ማለት እዩ ወን ዩ ኣፕሮች ኤ ፍላሽንግ ሬድ ላይት ቁፅሩ 5 ማለት እዩ ወን ዩ ኣፕሮች ኤ ፍላሽንግ ሬድ ትራፊክ ላይት ዩ ማስት ስቶፕ ኤንድ ፕሮሲድ ኦንሊ ወን ሴፍ ትዱሶ ይብለና ኣሎ እንድሕር ደኣ ውልዕ ጥፍእ ዝብል ናይ ትራፊክ መብራህቲ ኣሎ ኮይኑ መጀመርያ ጠጠው ክትብል ኣለካ ድሓር ከዓ ርኢኻ የማን ፅጋም ርኢኻ ኣብ ከባቢኻ ማለት ቅድሚያ ዝወሃበ መካይን ተለዋ ሂብካ ክትሓልፍ ኣለካ ይብለና ኣሎ ማለት እዩ ቁፅሪ 6 ከዓ ወይን ኤግዚቲንግ ፍሮም ኤ ፓርኪንግ ሎት ቱ ኤ ሮድዌይ ዩ ማስት ካም ቱ ኤ ኮምፕሊት ስቶፕ ይብለና ኣሎ ኣብ መዐሸጊ ዓሽግናያ ፀኒሕና መኪና ማለት እዩ እታ ዓሽጋ ፅናሕት መኪና ናብ ፅርግያ ወፂና ካብቲ ምዕሻግ ማለት እዩ ናብ ፅርግያ ክንሕወስ ክንደሊ ከለና መጀመርያ ናብ ኮምፕሊት ስቶፕ ወይ ከዓ ሙሉእ ብሙሉእ ጠጠው ክንብል ኣለና ማለት እዩ ቅድሚ ናብ ፅርግያ ምሕዋስና ማለት እዩ ሙሉእ ንሙሉእ ጠጠው ኢልና ቅድሚያ ዝወሃበን ወይ ከዓ ኣቐዲምና ክንሕልፍን ዝግባአና ተሽከርከርቲ ኣሕሊፍና ኢና ሪጋና ሓሊና ክንሓልፍ ዘለና ቅድም ግን ኮምፕሊት ስቶፕ ወይ ከዓ ሙሉእ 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 ጠጠው ክንብል ኣለና ይብላ ኣሎ ዩ ካን ሌጋሊ ፓርክ 5 ሜተርስ ፍሮም ስቶፕ ላይት ይብለና ኣሎ ካብ ሴማፎሮ 5 ሜትሮ ርሒቕካ እዩ ጠጠው ክትብል ዘለካ ይብላ ኣሎ ስቶፕ ላይት ማለት ቀይሕ ሕብሪ ዘለዎ ሴማፎሮ ማለት እዩ ክንቅፅል ኢና ቁፅሪ 8 ኢና ኣንኮንትሮልድ ኢንተርሴክሽን uncontrolled intersection has no traffic control signal or traffic signs uncontrolled intersection ዝበሃል ወይ ከዓ መቆፃፀሪ ዘይብሉ መስቀላዊ መንገዲ ንብሎ ከምዚ ሕጂ መስቀላዊ መንገዲ ኮይኑ ዝኾነ ዓይነት ታቤላ ወይ ሴማፎሮ ወይ ዝኾነ ዝሕብር ነገር እንድሕር ደኣ ዘይብሉ uncontrolled intersection ይበሃል ማለት እዩ ይብለና ደሎ ወይን approaching another vehicle from behind at night you must dim your headlights at 150 meters ይብለና ኣሎ ኣብ ምሸት ኣብ ዝኾነሉ ግዜ ብቅድሜና ዘላ መኪና ክንቀርባ ከለና ኣስታት 150 ሜትሮ ምስ በፃሕና እቲ ነዊሕ መብራህትናትና ክንቅንሶ ኣለና ምክንያቱ ዓይኖም ክነጉሖም የብልና ዋላ ብድሕሪቶም ተሃለና ኣብቲ ዝርኢሉ ሚረርስ ወይ ኣብቲ ዝርኢሉ ናይ ስፖኬድ እዩ ወላ ኣብቲ ናይ ውሽጡ ዘሎ ክርኢሉ ዝግብኦም ቤትሮ ነፀብራቅ ክንገብረሎም ዓይኖም ክንደጉሖም ስለ ንኽእል ኣብ ከባቢ 150 ሜትር ምስ በፃሕና ሄድላይትስ ወይ ከዓ እቲ ናይ ነዊሕ መብራህቲ ክንቅንሶ ኣለና ይብለና ኣሎ ወይን ፓርኪንግ ኣፕ ሂል ኢን ኤ ቱ ወይ ሮድ ዊዝ ኤ ከርቭ ዩር ፍሮንት ዊልስ ሹድ ቢ ቱ ዘ ሌፍት ኣብ ሂል ሕጂ ንዓቐብ ገፅና ጠጠው ፓርክ ወይ ከዓ ክንዕሽግ ከለና መኪና እተን ናይ ቅድሚት ጎማታትና ንፀጋም ክጥወይ ኣለዎን እዩ ዝብለና ዘሎ ቁፅሪ 11 ቱ ሪቨርስ ኤ ስትሬት ላይን ዩ ማስት ፕሌስ ዮር ሌፍት ሃንድ ኦን ዘ ቶፕ ኦፍ ስቲሪንግ ዊል ኤንድ ሉክ ኦቨር ዩር ራይት ሾልደር ስሩ ዘ ሬር ዊንዶው ይብለና ኣሎ
እንዴት ሮ ክንከይድ ከለና ማለት እዩ እንዴት ሮ ክንምለስ ክንሓስብ ከለና ኣብ ሓደ ትኽ ዝበለ መንገዲ ማለት እዩ እታ ጸጋሚይቲ ኢድና ኣብቲ ስቴርሱ ኣደጊፍና ናይ የማናይ መንኩብና ወገን ማለት እዩ ንየማን ወገን ተጠው ኢና በቲ ቤትሮ ናይቲ መኪና ጌርና ክንርኢ ኣለና እንታይ ኣሎ ብድሕሪና ክንቋፀሮ ክንክእል ኣለና ምክንያቱ እንዴት ሮ ስለ ዝኾና ንምለስ ዘለና ማለት እዩ ቁፅሪ 12 ሰጊሮም ኣሎ 13 ትብል ኣላ ድሓን ብዙሕ ለውጢ ይምፅን እዩ ኣት ኤኒ ኣት ኣን ኢንተርሴክሽን ዲስፕሌይንግ ኤ ስቴዲ የሎው ትራፊክ ላይት ስቶፕ ኦኬ ኢናን ኣት ኣን ኢንተርሴክሽን ዲስፕሌይንግ ኤ ስቴዲ የሎው ትራፊክ ስቶፕ ቢፎር ዘ ኢንተርሴክሽን ኣንለስ ዘ ስቶፕ ካኖት ቢ ሜድ ኢዝ ሴፍሊ ይብለና ኣሎ ኣብ ኢንተርሴክሽን ማለት ኣብ መስቀላዊ መንገዲ ሞ ሴማፎሮ ዘለዎ እንድሕር ኣ ቢጫ ትራፊክ ላይት ወይ ከዓ ቢጫ ሕብሪ ዘለዎ መብራህቲ እንድሕር ኣ ተወሊዑ ኣሎ ቅድሚ ምእታው ካ ናብቲ ኢንተርሴክሽን ድሕር ቢጫ ሕብሩ ርኢኻ ጠጠቅ ትብል ጥራሕ እዩ ዘለካ ማለት እዩ ድሕር ኦሬዲ ምስኣተ ካብቲ መስቀላዊ መንገዲ ኣብ ማእኸል ናይ ኩለን መካይን ዝራኸባሉ መንገዲ ኣብ ማእኸል እንድሕር ደኣ ኮይንካ ኦሬዲ ነተን ብጎኒ ዝመፃ መካይን ካሃርማኻ ስለ ዝኽእላ ቀልጢፍካ ካብቲ መስቀላዊ መንገዲ ክትእል ኣለካ እንድሕር ደኣ ቅድሚ ናብቲ መስቀላዊ መንገዲ ወይከዓ ናብቲ መሰጋገሪ ናይ ማእኸል ዘሎ ቦታ ቅድሚ ምእታውካ እንድሕር የሎው ትራፊክ ላይት እንድሕርታ ሴማፎሮ ቢጫ ተቐይራ ግን ጠጠው ክትብል ጥራሕ እዩ ዘለካ ማለት እዩ ድራይቨርስ ኮንቪክትድ ኦን ኣ ፈርስት ኦፈንስ ኦፍ ድራይቪንግ ዋይል ኢምፔርድ ዊል ቢ ሰስፐንድድ ፎር ዋን የር ብዝኾነ ገበን ናይ ምዝዋር ገለ ገይሮም ካብ ሕጊ ወፃኢ ገይሮም ዝተተሓዙ ሰባት እስካብ ሓደ ዓመት ካብ ምዝዋር ክእገዱ ይኽእሉ እዮም እዩ ዝብል ዘሎ ቁፅሪ 15 ወይን ፓሲንግ ኦቨር ኤ ቬሂክል ትራቨሊንግ ኢን ዘ ሴም ዳይሬክሽን ኦን ኤ ቱ ሌን ሃይወይ ዩ ሹድ ፓስ ኦን ዘ ሌፍት ወይን ሴፍ ይብለና ኣሎ ሓደ ሓደ ናይ ስፔሊንግ ጌጋታት ኣለዎ ምናልባት እንዳርኣኹም እንዳዓረኹሞ ክትሓልፉ ማታን ኢልኤድ ሕብረኩም ዘለዉ ኣብዚ ሕጂ ናይ ቬሂክል ዲኹብል ደልዩ ዋላ ካልእ ቃል ነይሩ ወይ ድዩ ኣይተረድአንን ግን ብዘለዎ ክንትርጉሞ ኢና ማለት እዩ ወይን ፓሲንግ ኣዘር ቬሂክል ትራቨሊንግ ኢን ዘ ሴም ዳይሬክሽን ኦን ኤ ቱ ወይ ሌን ሃይወይ ዩ ሹድ ፓስ ኦን ዘ ሌፍት ወይን ሴፍ ኣብ ሓደ ሃይወይ ናብ ሓደ ናብ ሓደ ዓይነት ዳይሬክሽን ወይከዓ ናብ ሓደ ዓይነት ኣንፈት እንድሕር ረአ ትኸይድ ኣለካ ኮንካ ኣብ ክልተ ሌን ዘለዎ ሃይወይ ማለት እዩ ዩ ሹድ ፓስ ብፀጋም ጌርና ብፀጋም ኣቢልና ማለት ንፀጋም ሌን ቀይርና ኢና ላይን ቀይርና ኢና ክንሓልፋ ዘለና ነታ ቅድሜና ዘላ መኪና ሴፍ ምስ ኮነ ይብለና ኣሎ ኩሉ ነገር ኣብ ግምት እቲና ፍጥነት ዋላ ፍራቻ ልዕና ድ ገለ ኩሉ ነገር ሴፍ ኣብ ዝኾነሉ ግዜ ብሸነኽ ፀጋሚ ኢና ክንሓልፋ ዘለና እዩ ዝብለና ዘሎ ቁፅሪ 16 ወን ዩ ኣር ድራይቪንግ ኢን ዘ ራይት ሌን ኦን ኤ ሃይወይ ኢፍ ኣናዘር ቬሂክል ኣተምፕትስ ቱ መርጅ ፍሮም ዘ ኣክስለሬሽን ሌን ኦን ዘ ራይት ዩ ማስት ሙቭ ኢንቱ ዘ ሌፍት ሌን ኢፍ ኢትስ ሴፍ ቱ ዱ ሶ ኦር ቢ ፕሪፐርድ ቱ ኣጀስት ስፒድ ይብለና ኣሎ ኣብ ሓደ ሃይወይ መንገዲ እንዳኸድና ከለና ብመንገዲ የማን ኣቢሉ ዝሕወሰና ፅርግያ እንድሕር ዳ ኣሎ ኮይኑ ካብ ሃይወይ ማለት ካብ ካልእ ቦታ ካብ ካልእ ዳይሬክሽን ድመፀ ፅርግያ ይሕወሰና እንድሕር ዳ ኣሎ ኮይኑ ነታ ብኡ ተኣቱ ደላ መኪና እንድሕር ክኢልና ናብታ ናይ ፀጋም ዘላ ላይን ነልግሰላ ማለት እዩ ክትኣቱ ምእንቲ እንተ ዝረአ ዘይኮይኑ ግን እትናትና ፍጥነት ምስትሳ ተኣትዎ ዘላ ኣጃስት ጌርና ንክትኣቱ ክነፍቅደላ ኣለና ማለት እዩ ወይ ከዓ ንድሕር ኣትያትና መንጎ መታን ከይና ሃርማ እቲ ናትና ፍጥነት ክነስተኻክሎ ኣለና ምስ ኣጃስት ክንገብሩ ክነተዓራርዩ ኣለና ማለት እዩ ከምኡ እዩ ዝብል ዘሎ ቁፅሪ 17 ዘሎ ኢን ኣልበርታ ሪኳርስ ዩ ማስት ዊር ሲት ቤልትስ ፕሮፐርሊ ኣት ኦል ታይምስ እዚ መቐነት ክንጥቀም ኣለና ኣብ ዝኾነ ይኹን ሰዓት እዩ ዝብል እቲ ናይ ኣልበርታ ሓጊ ቁፅሪ 18 ኢን ኡርባን ኤርያስ ዩ ሹድ ስካን ደ ሮድ ኣፕሮክሲሜትሊ 12 ቱ 15 ሰኮንድስ ኣሄድ ይብለና ኣሎ ኣብ ንዝውረሉ ኣብኡን ኡርባን ኤርያስ ኢልዎሎ ብዚ ግን ሓፈሻዊ ኣብ ንዝውረሉ ካብ 12 ክሳብ 15 ደቂቕ ሰከንድ ማለት እየ ኣቐዲምና ቅድሜና እንታይ ዓይነት መኪና ኣሎ ብየን ናበይ ዳይሬክሽን ኸይድ ኣሎ ቅድሜና እንታይ ዓይነት ታቤላ ኣሎ ወይ እንታይ ዓይነት ትራፊክ ላይት ይፅበየና ኣሎ ኩሉ እስካን ክንገብር ኣለና ኣቐዲምና ማለት እዩ ቁፅሪ 19 ኢፍ ዩ ኣር ኦን ኤ ቱ ወይ ሮድ
And you are being followed by another vehicle attempting to pass you. You should stay in the lane and move to the right portion of the lane. أب كلتا ويزا لو رود هويك عترقيا if you are بغال مكينة عندحر دحر مكينة بدحر خازلا مكينة خسقرك هويك عني كنت حالفة كان حر تفتنا على هوينا مالتي نافتنا هي ما انت قام تقعيلك كنت حالفة لك يبلنا له ማለስ ናባ ገጽ ሀጽግ ናባ ገጽ ካትጋ አይብልካ ነ የማን ገጽ ካይ ሀጽግ አዘለካ ከተሐልፍ ምንተሳ ማለት ዩ it is the driver's responsibility and legal obligation to report any medical conditions or physical disabilities that may affect your ability to drive ብላሎ ዞ አብጣና ሀዝሆን አይነት ጸገም ድህር መጽካ ናይ ምርአይ ተኸሎ ካዲዩ አብ ዝሆነ ናይ ዝሆነ ስንክልና ገለ ወይ ክዝውር ከምዘይ ትኽእል ድህር አጋጢምካ ዝሆነ አይነት ዲስአቢሊቲ ከምዚ ስንክልና ተጋጢምካ ወይ ናይ ዓይንኻ ኩነታት ክኸውን ክእል ዝተፈላለዩ ምክንያት ለውጡ ምዝመፅእ ኣብ ሂወትካ ሪፖርት ናይ ምግባር ሓላፍነት ሙሉእ ንሙሉእ ኣባኻ እዩ ማለት እዩ ሪፖርት ተዘይጌርካ ሞ ዝኾነ ነገር ተጋጢሙ በዓል ኸኢኻ ትሕተተሉ ማለት እዩ When undergraduate driver licensing program, you should have zero alcohol levels in your blood. GDL عينت. GDL is بحال. GDL عينت license in دحر عالك أخوينو. ويكا أمان جافو عالك. Graduated driver licensing in دحر أخوينو. سخون عينت alcohol أفك أرل كان يو يبلن عالو. من البات زيئة أفتنا يحفش هو بيبزع بغانا رخا قلت كله. قليت يعني رأى. درجة هتالو. መጀመሪያ ክላስ 7 ድሓር ጂዲኤል ድሓር ፉል ክላስ 5 ላይሰንስ ገለ እንዳበሉ ዝኸፋፍልዎ ኣሎ ንዑ እዮም ዝብሉ ዘለዎ ድሓር ጂዲኤል ዳኣለካ ኮይኑ ዝኾነ ዓይነት መጠን ኣልኮል ኣብ ደምካ ከህሉ የብሉን ይብሉ ኣለዎ ማለት እዩ ቁፅሪ 22 ኣንደር ጂዲኤል ፕሮግራም ዘ ሚኒመም ኣማውንት ኦፍ ዘ ታይም ዛት ዩ ማስት ሰርቭ ኢስ ቱ የርስ ኦፍ ፕሮቤሽናሪ ክላስ 5 ድራይቨርስ ጂዲኤል ክላስ 5 እንድሕር ዳኣለና ኮይኑ ንኽልተ ዓመት ዝኣክል ክንዝውር ኣለና ማለት እዩ ንኽልተ ዓመት ዝኣክል ፅቡቅ እንድሕር ኣ ዘውይርና እንድሕር ዝኾነ ጌጋታት ዘይገበርና ወይ ናይ ባዕሎም ሪኳርመንት ዝህልዎም ክኸውን እዩ ድሓር ክላስ 5 ድራይቨር ፉል ዝኾነ ክላስ 5 እዩ ዝውሃበካ ይድብል ዘሎ እቲ ክፅበዮ ዘለካ ግን ክልተ ዓመት ይብለና ኣሎ ንኣብነት ናይ ክላስ 7 መጀመርያ እዚ ናይ ቃል ዝሕጅ ትገልፆ ዘለኹም ዝተፈተንካ ንሓደ ዓመት ተፀቢኻ ከዓ እታ ጂዲኤል ትሕዛ ማለት እዩ ብፈተና ናይ ፕራክቲስ ጌርካ ማለት እዩ ንዑታት እዩ ዝገልፅ ዘሎ እዚ ቁጥሪ 23